ሃገረ ሽወደን አባልነት ኔቶ ብምቕባል ክትጽምበር ከም ዝወሰነት ኣተፈሊጡ 50 ዝኾኑ ሓተት ዕቑባ ናብ ሩዋንዳ ካብ ሃገረ ብሪጣንያ ክኸዱ ምዃኖም ተፈሊጡ። ሰላም ዝኸበርኩም ተኸታተልቲ መደብና ዝኻብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎም 16 ግንቦት 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ነቕርበልኩም ኣለና። ምስ ኩሎም መሳርሕተይ ኣብ ስቱድዮ ምሳና ክትጸንሑ ዝዕድመኩም መሓር ብርሃሜ ድሕሪ ዚ መሰጋገሪ ናብ ዝርዝር ዜና ከንኣቱና ሰናይ ምክትታል። ድሕርቲ ትማሊ ሰንበት ገዛኢ ሰልፊ መንግስቲ ሽወደን ማሕበራዊ ዴሞክራሲን ኣባልነት ሽወደን ናብ ኔቶ እወ ዝብል ድጋፍ ማሃቡ ሎማዓንቲ ብባይቶ ቢሉ ዝተወሰነ ውሳኔ ከም ዘመልከቶ ታሪኻዊ ዝተባህለሉ ውሳኔ ከም ዘሕለፈ ተፈሊጡ ኣሎ። ድሕሪ ቁሉዕ ወራር ሩስያ ኣብ ልዕሊ ዩክሬን ሽወደን ኣባል ኔቶ ናይ ምዃን መርገፂኣ ዳግመ ግምት ክትገብረሉ ምዃና ከተፍልጥ ምጽናሓት ዝዝከር ኮይኑ እዚ ሕጂ ኣብ ኣኼባ ቦርድ ሰልፊ ትማሊ ዝተበጽሐ ውሳነ ተኸቲሉ እቲ ሰልፊ ንዓሰርተታት ዓመታት ሒዝዎ ዝጸንሐ መርገፂ ዝቐየረ ከም ዝኾነ ተፈሊጡ ኣሎ። ሽወደን ኣባል ኔቶ ንኽትከውን ሎሚ ብባይቶ መንገዲ ብዝለዓለ ድምፂ ዝተወሰነ ውሳነ መንገዲ ዝጸረገ ውሳነ ተባሂሉሉ ከም ዘሎን ዘይሻራዊ መርገፂ ንግዚኡ ኣግሊሉልና ኣሎ ብምባል እንተኾነ ግን እዚ መርገፂ ንመጻኢ ዘገልግለና ኣይኮነን ናብ ዝብል መደምደምታ ኢና በፂሕና ዘለና ዝብል መራሒት ማሕበራዊ ዴሞክራሲን ቀዳመይቲ ሚኒስትር ሽወደንን ትማሊ ብዝሃበቶ ጋዜጣዊ መግለፂ ተዛሪባ ነይራ። ሎሚ መዓልቲ ሽወደን ናብ ኔቶ ብምጽምባር ወግዓዊ ዝኾነ መመልከቲ ኣባልነት ኣብ ኔቶ ከተቕርብ ምዃና ውሳነ ተመሓላሊፉ ከም ዘሎ ክፍለጥ ተኻኢሉ ኣሎ። ኣብ ሃገረ ብሪጣንያ 50 ሓተት ዕቑባ ናብ ሩዋንዳ ክኸዱ ምዃኖም ከም ዝተነገሮም ቀዳማይ ሚኒስተር እቲ ሃገር ቦሪስ ጆንሰን ገሊጹ ኣሎ። ቀዳማይ ሚኒስተር ምስ ጋዜጣ ዴይሊ ሜይል ኣብ ዝገበሮ ቃለ ምሕትት መንግስቲ ከቢድ ሕጋዊ ተቃውሞ ከጋጥሞ ከም ዝኽእልን ክቃለሶ ምዃኑን ኣረዲኡ ኣሎ። መላእኽቶም ስደተኛታት ኣካል ናይቲ ኣዘራራቢ ኮይኑ ዘሎ ውጥን ዳግመ ምጥያስ መንግስቲ ብሪጣንያ ከም ዝኾነን መሰረት እዚ ከዓ ኣብ መንጎ መንግስቲ ብሪጣንያን ሃገረ ሩዋንዳን ዝተበጽሐ ስምምዕ ብዘይ ሕጋዊ መገዲ ናብ ብሪጣንያ ኣትዮም ዝተባህሉ ሰባት ሕቱ ዕቑቦም ንምርኣይ ናብ ሩዋንዳ ክለኣኹ እዮም። እቲ ፖሊስ ሓያል ተቃውሞ ኣላዓዒሉሉ ከም ዘሎን ካብ መንጎቶም ነቲ ፖሊሲ ዝነቐፍዎ 160 ትካላት ግብረሰናይ ሊቀ ጳጳስ ካንተርበሪ ተቃወምቲ ሰልፍታት ቀዳመይቲ ሚኒስተር ነበር ተሬዛ ሜይ እትርከቦም ገለ ኣባላት ዓቀባዊ ሰልፍን ይርከብዎም። ንሳቶም ብሓባራ ብምዃን ናይ ስነ ምግባር ሕጋውነትን ገንዘባዊ ወፃእን ውፅኢታውነትን እቲ ፖሊስን ዝምልከት ሕቶታት ኣልዒሎም ከም ዘለውን ድሮ ብዙሓት ሓተት ዕቑባ ናብ ሩዋንዳ ከይለኣኹ ብምስጋእ ክሕብኡ ጀሚሮም ከም ዘለዉ ዝተፈላለዩ ትካላት ረድኤትን ተጣበቕቲ መሰል ስደተኛታትን ክሕብሩ ምጽንሑም ይዝከር። ሃገረ ፊንላንድ ዝመጽእ ረቡዕ ሕቶ ኣባልነት ኔቶ ብወግዒ ክትእቱ ከም እትኽእል ሚኒስተር ጉዳያት ወፃኢ እታ ሃገር ፔካ ሃቪስቶ ገሊጹ። ንሱ ነዚ ዘመልኪቱ ብዝሃቦ ሓበሬታ ፊንላንዳውያን ብዕንደራ ሩስያ ኣይክሽበሩን እዮም፣ ሰራዊት ሩስያ ልሙድ ወታደራዊ ተህዲድ ምግሃስ ልዑላዊ ክሊ ኣየርናን ማያትናን ምናልባት እውን ምጥሓስ መሬታዊ ዶብና ክገብር ከም ዝኽእል ሓሲብናን ተቐሪብናሉ ኣለና ክብል ፔካ ሃቪስቶ ንጋዜጣ ኣፍቶን ብላደት ሓቢሩ ኣሎ። ምዝ ብዝተሓሓዝ ሽወደን ምናልባት ንፊንላንድ ቀዲማ መመልከቲ ክትእቱ እያ ዝብል ዝተፈላለዩ ሓበሬታታት ይናፈሱ ከም ዘለዉ ይግለጽ ጸኒሑ ኣሎ። ሽወደን ኣቐድማ ቢላ ከም እተመልክት ግምት ኣሎና ኣብ ሽወደን ብዝካየድ ዘሎ መስርሕ ዕጉባት ከም ዝኾናን እዚ ንድሕነት ክልቲአን ሃገራት ከደንፊዑ ዝብል እምነት ከም ዘለና ክብል እቲ ሚኒስተር ጉዳያት ወፃኢ ፊንላንድ ሓቢሩ ኣሎ። ምስ ኔቶ ዝግበር ልዝብ ጀሚሩ ብልኡኽ ሚኒስተር ጉዳያት ወፃእን ሚኒስተር ምክልኻልን ክካየዱ ከም ዝኾነ ወሲኹ ከም ዘረደን ፕሬሲደንት ፊንላንድ ሳውሊ ኒኣንሰት ከምኡውን ቀዳመይቲ ሚኒስተር ሳና ማሪን ኣብዚ ሰሙን
ፊንላንድ ኣባል ኔቶ ክትከውን ከም ዝደገፉ ምፍላጦም ይዝከር እዩ። ኣቀዲሙ ኣብ 2012 ስጋዕ 2017 ፕረሲደንት ሶማልያ ዝነበረ ሓሰን ሼክ መሐመድ ኣባላት ባይቶ ጥራይ ኣብ ዘድመፅሉ ፕረሲደንታዊ ምርጫ ሃገር ሓድሽ ፕረሲደንት ሃገረ ሶማልያ ኮይኑ ተመሪጹ ኣሎ። ንሱ ነቲ ካብ 2017 ኣትሒዙ ኣብ ስልጣን ዝጸንሐ ፕረሲደንት መሐመድ ዓብዱላሂ ፎርማጆ ስዒሩ ብበልዓስራይ ፕረሲደንት ሃገር ኮይኑ ተመሪጹ ከም ዘሎ ተሓቢሩ። ብሰንኪ ሃገር ዘሎ ጸጥታዊ ኩነታት መስርሕ መሃብ ድምፂ ኣብ መወዳእታ ን328 ኣባላት ባይቶ ጥራይ ዝተሓጽረ ከም ዝነበረን ሓደ ካብኣቶም ከዓ ድምፂ ከም ዘይሃበን ተፈሊጡ ኣሎ። እዚ ምርጫ ን4 ዓመት ኣብ ስልጣን ዝጸንሐ ፕረሲደንት ፎርማጆ ግዚኡ ምስ ኣብቅዐ ኣብ ዝሓለፈ ዓመት ክካየድ ዝግብኦ እኳ እንተነበረ ኣብቲ ትማሊ ምሸት ዝተኻየደ መሃብ ድምፂ ሼክ መሐሙድ 214 ድምፂ ክረክብ እንከሎ ኣብ ሳልሳይ ዙርያ መቀናቐንቱ ኮይኑ ዝቐረበ ፎርማጆ 110 ድምፂ ጥራይ ከም ዝረኸበ ተፈሊጡ። ሰለስተ ኣባላት ባይቶ ግን እቲ ዝህብዎ ድምፂ ከም ዘባላሸውዎ ክግለጽ እንከሎ እቲ ዘይተለምደ ኩነታት ንጉዳይ ድሕነትን ሕፅረት ዴሞክራስያን ተሓታትነትን ሶማልያ ዘርኢ እዩ ተባሂሉ ይግመት። ሓሰን ሼክ መሐሙድ ካብ 2012 ክሳብ 17 ፕረሲደንት ሃገር ከም ዝነበረ ዝዝከር ኮይኑ ናይ መወዳእታ ውፅኢት ምስ ተገለጸ ቃለ ማሕላ ፈጺሙ ኣብ ርእሰ ከተማ ሞቃዲሾ ደገፍቱ ሓጎሶም ንምግላጽ ተያይትን ኣብ ሰማይ ተኪሶም ንዝቕጽሉ 4 ዓመታት ድማ ኣብ ስልጣን ሃገር ክጸንሕ ከም ዝኾነ ተፈሊጡ ኣሎ። አልሸባብ እቲ ዝዓበየ ብድሆት ሓድሽ ፕረሲደንት ከም ዝኸውንን ሶማልያ ኣብ ዞባ ቀርኒ ኣፍሪካ እቲ ዝዓበየ ሓደጋ ድርቂ ጋጢምዋ ዘላ ሃገር ከም ዝኾነ ከዓ ነቲ ሓድሽ ፕረሲደንት ካልእ ግድል ከም ዝኾነ ጸብጻባት የረጋግጹ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ ዝሓፂር ጸብጻብ ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ። ወታደራዊ ኪዳን ኔቶ ናብ ምብራቕ ኣውሮፓ ዘስፋሕፍሓሉ ዘሎ ምኽንያት ብሰንኪ ተጻብኦን ወራርን ሩስያ እዩ ክትብል ኤረና ሱልበሪ ትማሊ ሓሙስ ገሊጻ ኣላ። ቀዳመይቲ ሚኒስተር ሃገረ ኖርዌይ ክሳብ ክልቲአን ሃገራት ብወግዒ ናብ ወታደራዊ ሽርክነት ዝጽምበራ ኖርዌይን ፊንላንድን ድሕነታዊ ኣበርክቶ ከተዕዝዝ ይግባእ እዩ ክትብል ከም ዝተላበወት ተፈሊጡ። ሃገረ ፊንላንድ ሕጂ ናብ ኔቶ ክትጽምበር እትድለየሉ ዘላ ምኽንያት ቁልዕ ወራር ሩስያ ኣብ ልዕሊ ዩክራይን ምዃኑ ርዱእ ከም ዝኾነን ሩስያ ሓላፍነት ብዝጎደሎ ተግባራታን ናቶ ናይ ምብራቕ ኤውሮፓ ንኸስፋሕፍሕ ምኽንያት ትኸውን ከም ዘላ ክትብል እታ መራሒት ዓቃባዊ ሰልፊ ኤረን ሶልበርግ ንማዕከናት ዜና ኤንቲቢ ሓቢራ ኣላ። ሃገረ ፊንላንድ ኣባላት እዚ ሽርክነት እተሓተሉ ግዜን ወግዓዊ ምጽምባርን ብዝተኻእለ መጠን ዝሓፀረ ክኸውን ኣዝዩ ገዳሲ ከም ዝኾነን ኣብዚ ግዜ እዚ ኖርዌይ ንፊንላንድ ይኹን ንሽወደን ዝኸውን ድሕነታዊ ምቅርራብ ከተዳሉ ይግባኣ ድሕሪ ምባል ሃገረ ፊንላንድ ናብ ኔቶ ክትጽምበር ብምውሳናን ድሕሪት ሃገራት ኖርዲክ ዘደንፍዕ ብምዃኑ ቁኑዕ ክትብል ሱልበሪ ከም ዘረድአት ተፈሊጡ ኣሎ። ፖሊስ ሃገረ ቱርኪ 6 ኤርትራውያን ዝርከብዎም 27 ሓተቲ ዕቑባን 4 ዘይሕጋውያን ኣሰጋገድትን ኣብ ቀይዲ ከም ዘእተወ መርበብ ዜና እቲ ሃገር ሓቢሩ። እቶም ሓተቲ ዕቑባ ናብ ሓንቲ ካብተን ደሴታት ናይታ ኣባል ሕብረት ኤውሮጳ ዝኾነት ሃገረ ግሪክ ንምእታው ኣብ ዝተበገስሉ እዋን እዮም ብሰንበት 15 ግንቦት ኣብ ደቡባዊ ምዕራብ ቱርኪ ዞባ ኢዝሚር ተታሒዞም። ኣኽባር ሕጊ ናይቲ ዞባ ብዝሃቦ ሓበሬታ መሰረት እቶም 6 ኤርትራውያን ክኾኑ እንከለዉ 17 የመናውያን 4 ድማ ደቂ ሰኔጋል ከም ዝኾኑ ተፈሊጡ ኣሎ። እቶም ኣኽበርቲ ሕጊ ብተወሳኺ መንነቶም ብዝርዝር ዘይገለጽዎም 4 ኣሰጋገርቲ ደቂ ሰብ ምስቶም ሓተቲ ዕቑባ ከም ዝሓዝዎም ከም ዘፍለጡን ነቶም ሓተቲ ዕቑባ ኣሰጋገርቲ ደቂ ሰብን ጽዒና ዝነበረት ሚኒባስ ብምክትታል ኣባላት ጸጥታ ቱርኪ ኣብ ዝተታሕዘትሉ
أوشت أخلت تنايقوم ما جلابو 30 منصافة في جاكيت 3 لتر ندادن كالق بحرين مسقار زدلي ناوتن كبز ترغبة تزبطاب بتوسخي أنا تصيروا لهم أب إثيوبيا كل تግራይ ዝርከብ ሰራዊት ወጻኢ ሃገር ክስሕብ ሕብረት ኤውሮፓ ደጊሙ ከም ዝፀውዐ ወኪል ናይቲ ሕብረት ኣብ ኢትዮጵያ ኣምባሳደር ሮላንድ ኮቢያ ኣፍሊጡ ንሱ ብ14 ግንቦት ብትዊተር ኣብ ዘርግሖ ሓበሬታ ሕብረት ኤውሮፓ ነዚ ዝፀውዐ ፍሉይ ትልእኽ ናይቲ ሕብረት ኣብ ቀርኒ ኣፍሪካ ኣነት ወበር ኣብዚ ሳልስቲ ኣብ ኢትዮጵያ ዑደት ብምክያድ ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃኢን ኢትዮጵያ ኣቶ ደመቀ መኮነን ኣብ ዝገበረቶ ርክብ ምዃኑ ገሊጹ ፍልይ ትልእኽ ሕብረት ኤውሮፓ ምስቲ ምክትል ቀዳማይ ሚኒስተር ኢትዮጵያ ኣብ ዝገበረቶ ርክብ እቲ ሕብረት ኣብ ጉዳይ ትግራይ ካብ ፈለሙ ሒዝዎ ዘሎ ሰብኣዊ ሓገዛት ብዘይገደብ ከኣቱ ምቁራት ተጻብኦታት ምስሓብ ሰራዊት ወፃኢ ሃገራት ካብ ክልል ትግራይ ገበናት አንጻር ሰብኣውነት ዝፈጸሙ ድማ ናብ ሕጊ ዝቐርብሉ ኩነታት መርገጽ ሕብረት ኤውሮፓ ከም ዝኾነን ሕብረት ኤውሮፓ ኣብ ትግራይ ዝርከብ ሰራዊት ወፃኢ ሃገራት ዝብሎ ዘሎ ድማ ንሰራዊት ኤርትራ ምዃኑ ከም ዝተነጸረ እቲ ሓበሬታ ኣረጋጊጹሎም ዝኸበርኩም ተኸታተልቲ መደብ ሃርሞኒ ዜና እዚ ክሳብ ሕጂ ክትከታተልዎ ዝጽናሕኩም ንሎሚ ዝተዳለወ ዜና እዩ ነይሩ ኣብ ረቡዕ ናይ ተመሳሳሊ ናይ ዜና መሰናድኦ ስጋብ ንራኸብ ንሎሚ በዝወዲ ኣለኹ ሰላም ደሓና ምስዩ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ